እዛ እትሪእዋ ዘለኹም ማጊ ሾው ዩቱበር ማለት እዩ። ኣብ ዩቱብ ዝተፈላለየ ትሕዝቶ እናቕረበ ዝርከብ ጸሎት ግበሩለይ ብምባል ሎሚ ንግሆ ኣብ ቲክቶክ ዘርጊሕዋ ኣሎ። ናይ ጥዕና ምስኣን ናይ ሕማም እዩ። ሓሚሙ እዩ ዝርከብ ዘሎ። እግዚኣብሔር ምሕረት የወርደሉ። ኣብ ዩቱብ እኳ 10 መዓልቲ ሕሊፉ ኣሎ። ኣብ ዩቱብ ዝኾነ ቪድዮ ኣይዘርግሕን ኣሎ። ኣነ ከዓስ ይከታተሎ እየ፣ ናበይ ደኣ ጠፊኡ ገለ ክብል ቀንየ፣ ልክ ብሕማም እዩ ማለት እዩ። እግዚኣብሔር ምሉእ ምሕረት የወርደሉ። ጎይታይ በጃኻ ንጸሎተይ ተመልከቶ፣ ምስ ባርያኻ ኣብ ፍርዲ ትእቶ። ጎይታይ በጃኻ ንጸሎተይ ተመልከቶ፣ ምስ ባርያኻ ኣብ ፍርዲ ትእቶ። ክቡራት ተዓዘብቲ፣ እዛ ቪድዮ እዚኣ ኮይና እግዚኣብሔር ምሉእ ጥዕና ይሃቦ፣ ናብ ስርሑ ድማ ብሰላም ይመለስ ማለት እዩ። ንኩሎም ኣብ ምሉእ ዓለም ዘለዉ፣ ወላ ነዚ ቪድዮ ትርእይዎ ዘለኹም ናይ ጥዕና ጸገም ዘለኩም፣ ኣብ ሕማም ዘለኹም ኣሕዋተይ እውን እግዚኣብሔር መሊኡ ይምሓርኩም፣ ምሉእ ምሕረት የወርደልኩም ክብለኩም ይደሊ ማለት እዩ። ማጊ ሓወይ፣ ብሰላም እግዚኣብሔር ናብ ስራሕኻ ይመልስካ። እግዚኣብሔር ይምሓርካ ይብለካ ዝሓወይ። ብጣዕሚ ለባም ሓውና እዩ። ጥዕናኻ ከዓ እግዚኣብሔር ክምልሰልካ ይምነ። ድንግል ማርያም ምሳኻ ትኹን ዝሓወይ። ብሰላም ከዓ ናብዛ ዝሞቐት ገዛኻ ክትምለስ።